ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 31 ነሓሰ 2022 ዜና እንሆ። ፈለማ ኣርእስታቱ። ኣብ ጀርመን ከተማ ጊሰን ብደለይቲ ለውጢ ዝተበተነ ፈስቲቫል ህግደፍ ዳግማይ ክካየድ ካብ ምምሕዳር እታ ከተማ ፍቓድ ረኺቡ። ቤት ትምህርቲ ቴክኒክ ሓጋዝ ብመንግስቲ ኤርትራ ከም ዝተሃገረት ካቶሊካውያን ምንጭታት ዜና ሓቢሮም። ንኢትዮጵያ ዝውዕል ናይ እኽሊ ረድኤት ጽዒና ካብ ዩክሬን ዝተበገሰት ናይ ጽዕነት መርከብ ናብ ወደብ ጅቡቲ ኣትያ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ጀርመን ከተማ ጊሰን ብደለይቲ ለውጢ ዝተበተነ ፈስቲቫል ህግደፍ ዳግማይ ክካየድ ካብ ምምሕዳር እታ ከተማ ፍቓድ ከም ዝረኸበ ተገሊጹ። ምምሕዳር ከተማ ጊሰን ኣብ ዝሃቦ መግለጺ፣ እቲ ፌስቲቫል ህግደፍ ንቐዳም ዕለት 3 መስከረም ክካየድ ከም ዝኾነ ሓቢሩ። ኣመሓዳሪ ጊሰን ኣሌክሳንደር ራይት ነቲ ብቆንስላዊ ጉዳያት ህግደፍ ዝተዳለወ በዓል ብፍሉይ ኣተኩሮ ብምርኣይ ክማልኡ ዝግብኦም ቅጥዕታት ተወሲኽዎ ምህላዉ ገሊጹ። ብመሰረት ካብታ ከተማ ዝተመሓላለፈ ዜና፣ ነቲ ኣብ ዕለት 20 ነሓሰ ዝተመደበ ፌስቲቫል ዘበርዓኑ መንእሰያት ኣእማን፣ ኣባትርን በላሕቲ ነገራትን ሒዞም መጺኦም ኣብ ልዕሊ ተሳተፍቲ ብዘውደቕዎ ሓደጋ ሸውዓተ ፖሊስ ዝርከብዎም 33 ሰባት ከም ዝተሃርሙ ኣመልኪቱ። እቲ ኣዳራሽ ሃይማኖታዊ ይኹን ፖለቲካዊ እምነቱ ብዘየገድስ ንኹሉ ሰብ ክፉት እዩ ዝብል መምርሒ ስለ እንኽተል፣ ነዞም ደገፍቲ ህግደፍ በዓል ክገብሩሉ ፈቒድና ክብሉ እዮም ኣመሓደርቲ እቲ ኣዳራሽ ዝገልጹ። ኣብዚ ናይ ቀዳም 3 መስከረም ዳግማይ ክካየድ ተመዲቡ ዘሎ ፈስቲቫል ህግደፍ፣ ካብ ደለይቲ ለውጢ ተመሳሳሊ ተቓውሞ ክገጥሞ ንምዃኑ ዛጊት ዝተሓበረ ነገር የለን። ህግደፍ ኣብ ወጻኢ ሃገራት ዝገብሮ ፈስቲቫላትን ሰሚናራትን ሓሓሊፉ ዕንቅፋት ከጋጥሞ እኳ እንተጸንሐ፣ ከምዚ ናይዚ ሒዝናዮ ዘለና ዝሕይልን ዝተወደበን ተቓውሞ ክገጥሞ ናይ ፈለማ እዋን እዩ። ብካቶሊካዊት ቤተ ክርስቲያን ክትመሓደር ዝጸንሐት ቤት ትምህርቲ ቴክኒክ ሓጋዝ መንግስቲ ከም ዝሃገራ ካቶሊካውያን ምንጭታት ሓቢሮም። እታ ብኣሕዋት ክርስትያን ላሳለ ክትመሓደር ዝጸንሐት ቤት ትምህርቲ ሕርሻን ቴክኒክን ብዕለት 23 ነሓሰ ኣብ ትሕቲ ቁጽጽር መንግስቲ ኤርትራ ከም ዝኣተወት እዮም እቶም ምንጭታት ገሊጾም። ኣባላት ጸጥታ መንግስቲ ኤርትራ ንኣመሓደርትን ኣባላትን ቤት ትምህርቲ ክሳብ መጀመርያ ወርሒ መስከረም ጥራይ ክጸንሑ ከም ዝሓበርዎም ዝገለጹ እቶም ምንጭታት፣ እቲ ዝካየድ ዝነበረ ኩነታት ሰላም ስለ ዝኸልኦም ብእዋኖም መፍትሒ ኣረኪቦም ከም ዝወጹ ሓቢሮም። ንልዕሊ 23 ዓመታት ኣብ ትሕቲ ላሳለ ክትመሓደር ዝጸንሐት ቤት ትምህርቲ ቴክኒክ ሓጋዝ፣ ምስ ሕርሻ ዝተኣሳሰር ዓውዲ ፍልጠት፣ ምክንኻንን ምፍራይን እንስሳታት፣ ምዕቃብ ሓመድን ማይን ዝኣመሰሉ ስልጠናታት ክትህብ ጸኒሓ። ኣብዚ ዝሓለፈ ሒደት ዓመታት፣ መንግስቲ ኤርትራ ኣብ ትሕቲ ካቶሊካዊት ቤተ ክርስቲያን ክመሓደራ ዝጸንሓ ልዕሊ 29 ትካላት ጥዕናን ብዝሒ ዘለወን ቤት ትምህርትታትን መዋለ ህጻናትን ሃጊሩ እዩ። እቲ መንግስቲ ኣብ ዝመጽእ ወርሒ እውን ኣብ ደቀምሓረን እትርከብ ቤት ትምህርቲ ቴክኒክ ዶን ቦስኮ ኣብ ትሕቲ ቁጽጽሩ ከእትዋ መደብ ከም ዘለዎ ንምንጭታቱ ብምጥቃስ ካቶሊክ ሪፖርተር ዝተባህለ ማዕከን ዜና ኣመልኪቱ። ቤት ትምህርቲ ቴክኒክ ዶን ቦስኮ ደቀምሓረ ኣብ ጽላታት ህንጻ፣ ሓጺን፣ መካኒክን ጽርበት ዕንጸይትን ዝርከቦም ቴክኒካዊ ስልጠናታት ዓመታዊ ን160 ተምሃሮ ስልጠና እንዳሃበት ኣገልግሎት እትገብር ዘላ ቤት ትምህርቲ እያ። መንግስቲ ኤርትራ ኣቐድም ኣቢሉ ዝሃገረን ኣብ ህዝባዊ ኣገልግሎት ልዑል ተራ ዝጻወታ ዝነበራ ቤት ትምህርትታትን ትካላት ጥዕናን መብዛሕትአን ካብ ኣገልግሎት ወጻኢ ኮይነን ዓንየን፣ እተን ዝተረፋ ሒደት ከኣ ብዋሕዲ ቀረብ እንዳተሳቐያ ንስሙ ጥራይ ተኸፊተን ምህላወን ይፍለጥ። ንኢትዮጵያ ዝውዕል እኽሊ ረድኤት ጸዒና ካብ ዩክሬን ዝተበገሰት ናይ ጽዕነት መርከብ ናብ ወደብ ጅቡቲ ኣትያ። እታ ብሬቭ ኮማንደር ዝተሰምየት ብውድብ መግቢ ዓለም ዝተዓደገ 23,000 ቶን እኽሊ ዝጸዓነት መርከብ ብሰሉስ 30 ነሓሰ እያ ጅቡቲ ኣትያ። ራሻ ኣብ ልዕሊ ዩክሬን ወራር ካብ እትጅምር ናይ መጀመርያ ጽዕነት እኽሊ ዝሓዘት እዛ መርከብ ኣብ ኢትዮጵያ ብሰንኪ ዘሎ ኲናት ሓድሕድን ብሓፈሽኡ ከኣ ኣብ ምብራቕ ኣፍሪቃ ብሰንኪ ተኸሲቱ ዘሎ ደርቅን ንዝተሃስየ ህዝቢ ኢትዮጵያ ዝውዕል ረድኤት ዝሓዘት እያ። ኢትዮጵያ፣ ኬንያን ሶማልን ኣብ ኣፋፌት ዓጸቦ ዝርከባ ሃገራት ቀርኒ ኣፍሪቃ ምዃነን ውድብ መግቢ ዓለም ኣቐዲሙ ኣፍሊጡ እዩ። እንተኾነ ኣብ ኢትዮጵያ ዳግማይ ተወሊዑ ብሰንኪ ዘሎ ኲናት ኣብታ ሃገር ክካየድ ዝጸንሐ ረድኤታዊ ንጥፈታት ደው ኢሉ ምህላዉ ውድብ ሕቡራት ሃገራት ኣፍሊጡ። ብፍላይ እቲ ብመስመር መጓዓዝያ ምድሪ ናብ ትግራይ ክባጻሕ ዝግብኦ ረድኤት ኣብ ክልል ኣምሓራ ብሰንኪ ዝካየድ ዘሎ ኲናት እቲ መንገድታት ብምዕጻዉ ንስርሖም ኣሸጋሪ ኮይኑ ከም ዘሎ ትካላት ረድኤት ሓቢሮም። ካብ ዝሓለፈ ሰሙን ኣትሒዙ ናብ ትግራይ ዝጓዓዝ ዝነበረ ረድኤት ደው ከም ዘበለ ዝገልጽ ውድብ ሕቡራት ሃገራት፣ ነቲ ድሮ ትግራይ ኣትዩ ዘሎ ረድኤት ናብ ህዝቢ ኣብ ምክፍፋል ተሓጺሩ ክጸንሕ ምዃኑ ኣፍሊጡ። እዚ ካብ ዩክሬን ዝተሸመተ 23,000 ቶን እኽሊ ረድኤት ብመጓዓዝያ ኣየር ድዩ ናብ ትግራይ ክበጽሕ ወይስ ካልእ ሜላ ክፍጠረሉ እዩ ንዝብል ሕቶ ውድብ መግቢ ዓለም ዝኾነ ምላሽ ኣይሃበሉን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና።